أبرهام ونبي موسى أملاك أبرهام ونبي موسى على استعلم قدست سلاسي تمسكنوا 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 تبل على نفسي بوداسي በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ተዝራ እግዚአብሔር አምላክ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ልዑል እግዚአብሔር አምላክና ክሳብ ሰዓት እዚኣ ብሰላም ብጥዕና ስለዘብቅዐናን ዘጽንሐናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታረርት ተሊና ቅድስተ ቅዱሳን ንጽሕተ ንጹሓን ወላዲተ አምላክ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ኩሎም ቅዱሳና እግዚአብሔር አምላክና ብዝሃቦም ቃል ኪዳን ከከም ማዕርጎም ክብርን ምስጋናን ንዘለዓለም ንዕኦም ይኹን አሜን። 14 ጥሪ ናይ ዕለቱ ስንክሳር ድሰምዕ ዘንብብ ፍቅሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ذكر ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቅድስቲ ሙራኤል ሰማዕት ጥሪ 14 በዛ መዓልቲ እዚኣ ካብ ደቀ ሃገረ ጥምዋህ ዝኾነት ቅድስትን ሕሪትን ሙራኤል ሰማዕት ብሰማዕትነት ዓረፈት። ነዛ ቅድስቲ ድማ ወለዳ ንእግዚአብሔር ዝፈርሑ ክርስቲያን እዮም። አቦኣ ድማ ዮሐንስ ዝስሙ ካህን እዩ። ኣዲኣ ድማ ኢላርያ ትበሃል ሕያዊት ሰበይቲ ድማ ነበረት። መጀመርያ እውን ውላድ ስለ ዘይነበሮም ብመብፅዓ ድሕሪ ብዙሕ ዘመን እዮም ዝረኸብዋ። መብፅዓኦም በፂሕሎም ንቅድስቲ ሙራኤል ምስ ወለድዋ ፍርሓት እግዚአብሔርን ናይ ቤተ ክርስቲያን ትምህርትን እናኣምሃሩ ኣዕበይዋ። ቅድስቲ ሙራኤል 12 ዓመት ምስ ኮና ኣብ ልዕሊኣ ብዝሓደረ ናይ መንፈስ ቅዱስ ህያብ ዘድንቑ ተኣምራት ክትሰርሕ ጀመረት። ከሓዲ ንጉስ ዲዮቅልጥያኖስ ምስ ነገሰን ንኣምልኾተ ጣዖት ብኣዋጅ ምስ ኣወጀን ቅድስቲ ሙራኤል ስለ ጎይታና ኣምላኽነት መስኪራ ሰማዕትነት ክትከውን ተመነየት። ድሕሪ እዚ ድማ ብቁርፂ ሓሳብ ተላዒላ ናብ ገምገም ባሕሪ ብምኻድ ኣብ መርከብ ተሳፊራ ከይዳ ስሙ ፍልፍልያኖስ ናብ ዝበሃል ናብ ናይ ዲዮቅልጥያኖስ መኮንን በጽሐት። ብመርከብ ክትጓዓዝ እንከላ ድማ ካልኦት ስለ ቅንዕቲ እምነቶም ሰማዕትነት ንምቕባል ዝተቐራረቡ ሰማዕታት ረኺባ ምስኦም ነበረት። ኣብ ቅድሚ እቲ መኮንን ቆይማ ድማ ሓቀኛ ኣምላኽ ዝግብኦ ኣምላኽን ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጥራይ ምዃኑ መስከረት። እቲ መኮንን ድማ ስለ ንእስነታ ራሪዩላ ካብቶም ካልኦት ፈልዩ ክገድፋ ደለየ። ነገር ግን ቅድስቲ ሙራኤል እቲ መኮንን ከም ዝገደፋ ፈሊጣ እቲ ዝተመነየቶ ሰማዕትነት ክተርፈላ ምዃኑ ምስ ረኣየት ደጊማ ነቲ መኮንን ነቶም ዝረኸሱ ኣማልኽቱን ብድፍረት ረገመትሉ። ድሕሪ እዚ ድማ እቲ መኮንን ብጣዕሚ ተቆጢዑ ጽኑዓት ብዝኾኑ ዝተፈላለዩ ስቃያት ኣሰቃያ። ካብ ተቐንዕቲ ሃይማኖታ ሸንጊሉ ከም ደተኻኣሎ ምስ ፈለጠ እውን መርዛማት ኣትማንን ዕንቅርቢዒታትን ናብ ዘለዎ ጉድጓድ ደርበያ። ምስ ቅድስቲ ሙራኤል ድማ ካልኦት ብዙሓት ሰማዕታት ብሓንሳብ ተደርበዩ። ኣብቲ ግዜ ድማ ዝተኣዘዘ ናይ እግዚአብሔር መልአኽ ንቅድስቲ ሙራኤል ተገለጸላ እሞ ካብ ጎይታና ዝተውሃባ ቃል ኪዳን ኣረከባ። ድሕሪ እዚ ነፍሳ ናብ እግዚአብሔር ኣሕሊፋ ሂባ ናይ ሰማዕትነት ኣኽሊል ተጎናጸፈት። ምእመናን ድማ ነቲ ዝኸበረ ስጋኣ ካብቲ ኣትማንን ዕንቅርቢዒታትን ዘለዎ ቦታ ኣውፂኦም ብኽብሪ ቀበርዋ። ድሓር ድማ ወለዳ ጓሎም ቅድስቲ ሙራኤል ስለ እምነታ መስኪራ ብኽብሪ ሰማዕት ምዃና ምስ ሰምዑ ምስ ብዙሓት ደቂ ሃገሮም መጺኦም ነታ ዝኸበረ ስጋኣ ኣፍሊሶም ናብ ሃገሮም ወሰድዎ። ትጸበቐት ቤተ ክርስቲያን ሰሪሖም
ድማ ንስጋ ኣብ ውሽጣ ምስ ኣንበርዎ ካብቲ ናይዛ ሰማዕት ቅዱስ ስጋ ብዙሕ ኣገረምቲ ተኣምራት ተረኣዩ። ንእግዚአብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዛ ሰማዕት ቅድስቲ ይምሓረና። በረኸታ ድማ ምስ ኩላትና ደቂ ተዋህዶ ይኹን ለዓለም ዓለም ኣሜን። አርኬ ሰላም እብል ለብጽእት ሙራኤል ዘፈጸመ ስምዓ በውሳጤ ሐሰን ወለእሁሃ ሰላም አባሆር ድንግል በፈቃዱ ዘተውህበ ለሕማም ወገድል ሶብእም እምስጋሃ ነጸረ ዘይትገበር ሃይል። ከምኡውን በዛ መዓልቲ እዚኣ ናይ ዝኸበረ ህፃን ቅዱስ ቂርቆስ ሰማዕት ማሕበር ዝኾኑ 4,034 ምስኡ ዝነበሩ ኣመንቲ ብሰማዕትነት ሞቱ። ንእግዚአብሔር ኣምላኽና ምስጋና ይኹኖ። በረኸቶም እውን ምስ ኩላትና ትኹን ኣሜን። አርኬ ሰላም እብል በቃለ ማህሌት ነከራ 430 ዘምስለ ራብሃራ ክሳውዲ ሆሞ ለእሉ ሃብ ኣፍ ሃገር ተመትራ በርእሰ ቂርቆስ ወእሙ ህየንተ ኣፍሃ መጾራ ከመ እግረ ፀሐይ ዘይሰርቅ ሶበር እዩ ጌራ። አቡነ አርከሌድስ ግብፃዊ። ከምኡውን በዛ መዓልቲ እዚኣ ቅዱስ አቦ መስተጋደል አርከሌድስ ኣዕረፈ። እዚ ቅዱስ ድማ ካብ ዓበይቲ ዓዲ ሃገረ ሮሜ እዩ። ስም አቡኡ ዮሃንስ፣ ስም ኣዲኡ ድማ ሰንደሊቃ እዩ። እዚኣቶም ክልቲኦም ከዓ ብዘይነውሪ ብናይ እግዚአብሔር ሕጊ ዝጓዓዙ ጻድቃን ነበሩ። ቅዱስ አርከሌድስ ዕድሚኡ ወዲ 12 ዓመት ምስ ኮኖ ድማ አቡኡ ሞተ። ኣዲኡ ድማ ሰበይቲ ክተመርዕዎ ሓሰበት እሞ ንሱ ግን ፈቃደኛ ኣይነበረን። አቡኡ ብሂወት እንከሎ ንጉስ ትሾሞ ስለ ዝነበረ ኣዲኡ ሕጂ እውን ናብቲ ንጉስ ከይዱ ናይ አቡኡ ሽመት ምእንቲ ክቕበል ንአርከሌድስ መኸረቶ። ነቲ ንጉስ ዝወሃብ ህያብን ኣገልግልትን ጌራ ብዙሕ ገንዘብ ኣትሒዛ ለኣኸቶ። ኣብ መርከብ ተጻዒኑ እናኸደ እንከሎ ድማ ንፋስ ተለዓለ እሞ እቲ ማዕበል ሓየሎም እታ መርከብ ድማ ተሰብረት። ቅዱስ አርከሌድስ ድማ ኣብ ልዕሊ ሓንቲ ናይ መርከብ ስባር ጣውላ ተንጠልጢሉ ናብ መሬት በጽሐ። ካብቲ ባሕሪ ምስ ወፀ ማዕበል ዝተፍኦ ሓደ በድኒ ስለ ዝረኸበ ተቐሚጡ ስለ እቲ በድኒ በኸያ ናይ ዓለም ሓላፋይነት ዘከረ። ንሱ እውን ምስ ሞተ ሓመድ ምዃኑ ሓሰበ። ንነብሱ ድማ ገሰጣ። ናብቲ ዝቐንዐ መንገዲ ምእንቲ ክመርሖ እውን ናብ ጎይታና ለመነ። ነዊሕ መንገዲ ምስ ተጓዓዘ ኣብ ውሽጢ ሶርያ ብስም ቅዱስ ሮማኖስ ናብ ዝተሰርሐት ኣብ ሓንቲ ብርኽ ዝበለት ገዳም በጽሐ። ካብ ገንዘቡ ምስኡ ዝተረፈ 200 ናይ ወርቂ ዲናር ነቲ ኣበምኔት ሃቦ እሞ ንከመንኩሶ ድማ ሓተቶ። መጀመርታ እውን አርከሌድስ ቅድሚ ምምጽኡ ነቲ ኣበምኔት መንፈስ ቅዱስ ናይ ምምጽኡ ነገር ኣረዲእዎ ስለ ዝነበረ ንሱ ናብኡ ምስ በጽሐ ደስ በሎ። ኩሎም መነኮሳት ምስ ጸለይሉ ከዓ ኣመንኮሶ። ድሕሪ እዚ ከዓ ዝኸበረ አርከሌድስ ጽኑዕ ተጋድሎ ክጋደል ጀመረ። ክጽሊ ይውዕል እንትጽሊ ሓድር ኩሉ ግዜ መዓልትን ለይትን ኩሉ ግዜ በቢ7 መዓልቲ ዝጸውም ኮነ። እግዚአብሔር ድማ ሃብቲ ፈውሲ ሂብዎ ንብዙሓት ሕሙማት ፈወሶም። ድሕሪ እዚ ድማ ገጽ ኣንስቲ ፈጺሙ ከይርኢ ምስ ጎይታና ቃል ኪዳን ኣተወ። ኣዲኡ ድማ ን12 ዓመት ዝኣክል ናይ ወዳ ዜና ምንም ስለ ዘይሰምዐት ኣበይ ከም ዘሎ እውን ስለ ዘይፈለጠት ዝሞተ ስለ ዝመሰላ ብጣዕሚ ሓዘነት። ናይ ኣጋይሽን ናይ መጻእተኛታትን መቐበሊ ዝኸውን ቤት ሰሪሓ ናይ መንገደኛታት መሕደሪ ገበረቶ። ሓንቲ መዓልቲ ዘሕደረቶም ኣጋይሽ ግን ናይ ቅዱስ አርከሌድስ ዜና ክዛረቡ ሰምዓቶም። እቶም ኣጋይሽ ድማ ስለ ቅዱስንኡን ስለ ተጋድልኡን ዘርእዮም ምልክታትን ተኣምራታቱን ናይ መልክዑ ጽባቐን እንክዛረቡ ሰሚዓ ወዳ ከም ዝኾነ ፈለጠት።
ነቶም መንገደኛታት ድማ ስለ ስርሑ ሓተተቶም እሞ ንኩሉ ስርሑ ነገርዋ። ወዳ ብህይወት ከም ዘሎን ህያው ከም ዝኾነን ተረድአት። ኣብቲ ግዜ እቲ ተንሲኣ ናብቲ ዝኸበረ ሮማኖስ ገዳም ከደት። ናብ ወዳ ናብ ቅዱስ አርኬልድስ እንሆ ገጽካ ንኽርኢ ደልየ ኣነ ኣዴኻ መጺእ ኣለኹ ኢላ መልእኽቲ ለኣኸትሉ። ወዳ ቅዱስ አርኬልድስ ድማ ፈጺሙ ገጽ ኣንስቲ ከይርኢ ምስቲ ክብሪ ዝግብኦ ምስ ጎይታይ እግዚኣብሔር ኣምላኽ ምስ ኢየሱስ ክርስቶስ ቃል ስለ ዝኣተኹ ቃል ኪዳነይ ከፍርስ ኣይከኣለንን እዩ በላ ኢሉ መሊሱ ናብኣ ለኣኸ። ኣዴ ድማ ንገጽካ እንተዘይረኣኻኒ ኣነ ናብ ጫካ ክኸይድ እየ፣ ኣራዊት ድማ ክበልዑኒ እዮም ኢላ ለኣኸትሉ። ቅዱስ አርኬልድስ ድማ ኣዲኡ እንተዘይሪኣቶ ከም ዘይትገድፎ ንሱ ድማ ምስ እግዚኣብሔር ዝኣተወ ቃል ኪዳን ከፍርስ ከም ዘይከኣሎ ምስ ፈለጠ ነብሱ ክወስዳ ናብ ጎይታ ለመነ። ድሕሪ እዚ ድማ ነቲ ሓላዊ ኣፍ ደገ ነደይ ናባይ ንኽትኣቱ ፍቐደላ በሎ። ኣዲኡ ናብ ውሽጢ ምስ ኣተወት ድማ ወዳ ቅዱስ አርኬልድስ ሞይቱ ረኸበቶ እሞ ብዓብይ ድምፂ እናእወየት ብኸየት። ናታ ነፍሲ እውን ንኽወስዳ ናብ እግዚኣብሔር ለመነት። ጎይታና ድማ ልመናኣ ተቐቢሉ ንነፍሳ ወሰደ። ኣደን ወድን ድማ ብኸምዚ ዓይነት ኩነታት ምስ ኣዕረፉ ናይ ክልቲኦም ስጋኦም ፈልዮም ክቐብርዎም እንትብሉ ናይ ቅዱስ አርኬልድስ ስጋ ብናይ ሰብ አንደበት ክዛረብ ጀመረ። ናይ ኣደይ ስጋ ካብ ስጋይ ኣይትፍለይዎ፣ ብህይወታ እንከላ ክትርየኒ ንልባ ስለ ዘየደሰትክዎ ዝብል ቃል ካብ ሬሳ አርኬልድስ ወፀ። ነዚ ቃል ምስ ሰምዑ ድማ ብጣዕሚ ተደኒቖም ንእግዚኣብሔር ምስ ኣመስገኑ ንኽልቲኦም ኣብ ውሽጢ ሓደ መቃብር ቀበርዎም። ጎይታና ድማ ኣብ ልዕሊ ስጋ ቅዱስ አርኬልድስ ኣዲኡን ዓብይ ፈውሲ ስለ ዝገለጸ ኣገራምቲ ተኣምራት ክረኣዩ ጀመሩ። ናይዚ ዓብይ ጻድቅ ብስሙ ዝተሰየመ ዓብይ ገዳም ኣብ ትግራይ ተንቤን ሃገረ ሰላም ይርከብ። ንእግዚኣብሔር ኣምላኽና ምስጋና ይኹኖ። ንዓና እውን ብጸሎት እዚ ቅዱስ ኣቦ ይምሓረና። በረኸት እውን ምስ ኩላትና ደቂ ተዋህዶ ይኹን ንዘለዓለም ዓለም ኣሜን። ኣርኬ ሰላም ለአርኬልድስ በዕለተ ፈጸምከ በድራ ሰበ ወላዲትከ ሞተት እንዘ ትተልወከ ድህረ ለእለሃለዩ ሰብ እንተ ባሕቲታ ቀቢራ ኣስማእከ እምበድንከ ዘይበ ነገረ ምስለ ስጋ እምየ ይኩን ስጋየ ህቡረ ይብል። በረኸቱ ይሕተረና። ቅድስቲ እምራይስ ከምኡውን በዛ መዓልቲ እዚኣ ቅድስቲ እምራይስ ብሰማዕትነት ዓረፈት። እዛ ቅድስቲ ሰማዕት ድማ ካብ ዝኸበሩ ቅኑዓት ክርስቲያን ዝተወለት እያ። ፍርሓት እግዚኣብሔርን ስርዓተ ቤተ ክርስቲያንን እናተምሃረት ዓበየት። ሓደ መዓልቲ ድማ ማይ ክትቀድሕ ናብ ወሓዚ ክትወርድ ከላ ተታሒዞም ስለ ክርስቶስ ተኣሲሮም ዝሰቀዩ ሰማዕታት ረኣየት። ንሳቶም ድማ ጳጳሳትን ቀሳውስትን ዲያቆናትን እዮም። ኣብዚ ግዜ እዚ ቅድስቲ እምራይስት ናብቲ ጭፍራ መኮንን ቀሪባ ኣነ እውን ብኣምላኽ እዞም ቅዱሳን ብጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝኣምን ክርስቲያን ስለ ዝኾንኩ ንስመይ ምስ ኣስማቶም ጽሒፍካ ናብ ናይ ሰማዕትነት ቦታ ብፅሓኒ በለቶ። ንሱ ድማ ንስማ ምስ ስም እቶም ሰማዕታት ጽሒፉ ምስኦም ኣሰራ እሞ ኣብ ቅድሚ እቲ ከሓዲ መኮንን ቁልቁልያኖስ ኣቆማ። እቲ መኮንን ድማ ንጣዖታቱ ንኽትሰግድ ብብዙሕ ሽንገላ ቃላት ሓባበላ። ነገር ግን ቅድስቲ እምራይስ ንናይ ጎይታና ኣምላኽነት እናመስከረት ናይቲ መኮንን ጣዖታት እናረገመትሉ። እቲ መኮንን ድማ ብጣዕሚ ተቆጢዑ ክሳዳ ብሰይፊ ኣቁረፃ። ሰማዕትነታ ብዓወት ፈጺማ ድማ ናይ ክብሪ ኣኽሊል ተጎናጸፈት። በረኸታ ይሕደረና። ንእግዚኣብሔር ኣምላኽና ምስጋና ይኹኖ። ንሕና እውን ብጸሎት እዛ ቅድስቲ ይምሓረና። በረኸታ እውን ምስ ኩላትና ደቂ ተዋህዶ ይሃሉ ንዘለዓለም ዓለም ኣሜን። ኣርኬ ሰላም ለእምራይስት ዘሃደገት ቀሱታ ዘትቀድበቱ ማይ ቀዳመ ህይወታ
ውስጥ አውደ ሰማይ ትሁር ምስለ ሰማዕታት ሙቅህታ ሃየለት እምልሂቃን ወተለአለት በስርዓታ እንተ 12 ክረምታ ከምኡውን በዛ መዓልቲ እዚኣ ሓው ድማቴዎስ ዝኾነ ዝኸበረ መክሲሞስ ኣዕረፈ። ንእግዚኣብሔር ኣምላኽና ምስጋና ይኹኖ። በረኸቱ እውን ምስ ኩላትና ደቂ ተዋህዶ ይኹን ለዓለም ዓለም አሜን። አርኪ ድማ ከምዚ ይብል ሰላም ለመክሲሞስ እንዘ ንሁስ ሃሎ ዘወር በተጋድሎ ጊዛ አረፈች ያሁ እለመጹ ለተቀብሎ መቃርዮስ በነጸረ ማህበረ ቅዱሳን ኩሎ ብፁዕ አንተ መክሲሞስ ይቤሎ። ከምኡውን በዛ መዓልቲ እዚኣ ናይ ጻድቅ አቡነ አረጋዊ ዘደብረ ዳሞ ፀሓይ አቡነ አረጋዊ ፀሓይ ወርሓዊ በዓለም እዩ። በረኸቶም ይሕደረና፣ ብጸሎቶም ድማ መድኃኔዓለም ክርስቶስ ይምሓረና። ነይኩን ጥሪ 14 ዓመታዊ ዝኽበሩ ናይ ቅዱሳን በዓላት አቡነ አረጋዊ ዘሚካኤል፣ ቅዱስ አባ መክሲሞስ፣ ቅዱስ አባ አርከሌድስ፣ ቅድስቲ እምራይስ፣ ቅድስቲ ምህራኤል፣ 4034 ሰማዕታት ማህበራነ ቅዱስ ቂርቆስ። 14 ወርሓዊ በዓላት ድማ አባ ስምዖን፣ አባ ዮሐንስ፣ ቅዱስ ገብረ ክርስቶስ መርዓዊ፣ ቅዱስ ሙሴ፣ ቅዱስ ፊልጶስ ካብ 72 አርድእቲ፣ ቅድስቲ ለሳሒት። በረኸቶም ይሕደረና። ዝወደቀ ዝነጠበ ቃል ኮነ ዜማ ብአፈ ቅዱሳን ትጉሃን መላእክት ይተአረመለይ። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን